ሰላም ዝኸበርኩም ተዓዘብትና፣ ሎሚ ኣብ ቀጽሪ ኤክስፖ ኣብ ዝርከብ መዘናግዒ ማእከል በኒፈር ኢና ዘለና። ከምቲ ወትሩ ኣብ በዓላትና ነካይዶ ፍሉይ መደብ ኢና ሒዝናልኩም ቀሪብና ዘለና። ናይ ሎሚ ጋሻና ድማ ደራፋይ ዘይኮነ ሙዚቀኛ እዩ። ካብ ናይ ዝሓለፈ መደባት ዝተፈለየ ማለት እዩ። እቲ ናይ ሎሚ ጋሻና ኸዓ ከምዚ ትርእይዎ ዘለኹም ገዲም ስነ ጥበባዊ ነጸረኣብ ገብረየሱስ እዩ። ኩላትኩም ዝተፈላለየ ዓይነት መጻወቲ መሳርሒ ሙዚቃ ሒዙ ክጻወት ርኢኹሞ ትኾኑ ኢኹም። ጀብጀብ ጸጉሩ፣ እንኳዕ ደሓን መጻኻ። ደሓን ጽናሕ። ኣራይ፣ ኣራይ፣ ብሩኽ መዓልቲ። የቐንየልና። ሰላም፣ ከመይ ውዒልኩም? ክቡራት ኣጋይሽና፣ ንሎሚ ኣዳሊናዮ ዘለና ትሕዝቶ መቸም ከም ዝርኢኹሞ ዘለኹም ገዲም ስነ ጥበባዊ ነጸላኣብ ገብረየሱስ እዩ። እቲ ዝበዝሕ እዋን ኣብ ከምዚ ሃገራዊ በዓላትና ምስ ደረፍቲ ኢና ንገብር ኔርና። ሎሚ ግን ብፍልይ ዝበለ ካብ ገዳይም ሙዚቀኛታት ሃገርና ነጸላኣብ ዓዲምናዮ ኣሎና። ነጸላኣብ፣ ርሑስ በዓል ትንሳኤ ይግበረልካ ምስ ጉጅለ ባህልኻ። ኣሜን። ከመይ እዩ ጸኒሑ እዚ ህርመት? ኣብዚ ክሪኦ ከለኹሲ፣ ንስኻ ከባቢ 1962 ኢኻ ተወሊድካ። እዞም ኣብዚ ከባቢኻ ዘለዉ ኸኣ ዳርጋ ዝበዝሑ ቁሩብ ሕልፍ ትብሎም ኢኻ። ሕጂ እቲ ጋፕ ከመይ ጌርካ ኢኻ ከተወሃህዶ ጸኒሕካ? ኩሉ ግዜ ሙዚቃ እንዳተዋራረስካ እዩ ዝኸይድ። ማለትሲ ብዙሓት ገዳይም ስነ ጥበበኛታት ኣብ ዘለዉ ምሳይ ካብ ነዊሕ ዓመታት ዝተጻወቱ፣ ሕጂ ከም ባንድ ተጠርኒፍና ብኣጋጣሚ ናይ ሽንግርዋ ብሓንሳብ ንሰርሕ ስለ ዘለና፣ ኩሉ ግዜ እንተ ደኣ ሓደ ዓይነት ክትናበብ ትኽእል ዓቕሚ ኣጥሪኻ ብሓንሳብ ኮይንካስ ተረዳዲእካስ ክትሰርሓሉ ዘይትኽእል መንገዲ የለን። ዕድመ ኣይኮነን ማለት እዩ እቲ እሳ ጽበይ ጸኒሐ። ስለዚ ጽቡቕ ዝኾነ ሙዚቃ፣ ናይ ብሓቂ ዕምቆት ዘለዎ ሙዚቃዊ ህርመት ክንሰምዕ ተስፋ ንገብር ሎሚ ክቡራት ተኸታተልትና። ዝበዝሕ እዋን ኣብቲ ናይ ብረታዊ ቃልሲ ዝካየድ ዝነበረ ሙዚቃዊ ምርኢታት ወይ ባህላዊ ጉጅለታት ድራም ሒዝካ እየ ዝርእየካ። ከም ካልኦት መሳርሒ ሙዚቃ ከም ጊታር፣ ከም ክራር ቅኒት ኣለዋ ድዩ? ከበሮ ከመይ እያ? ብኸመይ ተስተማቕራ? ጅም ጅም ዝብል ድምፂ ትሰምዕ፣ ዘይ ከም ናይ በዓል ካልኦት ሙዚቃ ማለት እዩ። ስለዚ እቲ ምስትምቓር ናይ ከበሮ ኣባኻ ብኸመይ እዩ ዝልለይ? እዚ ድራም ንኣነስቲ ንኹሉ ነቲ ሙዚቃ ዝኣስር እዩ። ምኽንያቱ ከምዚ ትርግታ ልቢ ማለት እዩ። ብዘይ ድራምሲ ሙዚቃ ህይወት የብሉን። እቲ ካልእ መሳርሒታት ምናልባት ሜሎዲ እዩ ዝፃወት፣ ምስቲ ዝኸይድ ድርሰት ናይቲ ደርፊ ምስኡ እዩ እቲ ሙዚቃ ዝፅወት። ድራም ግን ንኹሉ ነቲ ኣብ ቴምፖ ኣትዩ ይኣስር። ሕጂ መብዛሕትኡ ግዜ እቲ ካልእ ሜሎዲ ስለ ዝፃወት ነቲ ደርፊ እውን ስለ ዝደግም ምስቲ ደራፋይ እውን ስለ ዝኸይድ እቲ ካልእ ዓይነት መሳርሒታት ብቐጥታ ኣብ እዝኒ ሰብ ክስታይ ክኸውን ይኽእል። ድራም ግን ብዘይ ድራም ግን ህይወት የብሉን። ምኽንያቱ መጀመርያ ክፃወቱ ፀኒሖም ኣነ እንዳመፃኹ ከለኹ ኖርማል ሙዚቃ ክፃወቱ ፀኒሖም። ድራም ምስ መፀ ግን ተኣሲሮም ማለት እዩ። ኩሉ ኣብ ሓደ ተኣሲሩ እቲ ሙዚቃስ ብሓደ ዓይነት ስምዒት ዝኸይድ። ሕጂሲ ድምፂ ስለ ዘውፀን ዘየውፀን እንተኾይኑ ይቃነ እዩ። ድራም እውን መቐረት ከሎ ቅኒት ኣለዎ። ግን ከምቲ ካልእ መሳርሒታት ሜሎዲ ይፃወትን እዩ። ነቲ ቢት ጥራይ ኣብ ቴምፖ ምሕላው ነቲ ሙዚቃ ምውሃድ እዩ እቲ ሓይሊ ናይ ድራም። ኣላለየና ከበሮ ክንብል ከለና ንኣብነት ሲ ንሕና ንፈልጣ ኣብ ናትና ባህሊ ኣብዚ ሓቒፋ ትህረም ወይ እውን ኣብ ታሕቲ ወሪድካ ትህረም እዩ ኣብ ባህልና ንፈልጦ። ከምዚአን ንሪአን ዘለና ላይቭ ድራም ካልእ ካልእ ግን ዕሙቕ ብዝበለ ብድምፂ እናሰነኻ ክተላለየና። ኩሉ ግዜ ድራም ሲ ብኣርባዕተ መሓውርካ ኢኻ ክትፃወት ማለት እዩ። ኩሉስ ኣብ ሓደ እዋን ክስታይ ኮይኑ ኣሎ። ኣብዚ ሸሓነ ሓይልታት እዩ፣ እዚ ቤት ድራም ክስታይ ኣሎ። እቲ ካልእ ሲነር፣ እዚ ቱምቱም ፒኮሎ ብሎ፣ እዚ ቱምቱም ንእሽቶ ማእከላይ፣ እዚ ከዓ ዓቢ፣ እቲ ከዓ ሸሓነታት እዩ ማለት እዩ። ሕጂ እቲ ኩሉ ግዜ ብሓደ እዋን ኩሉ ኣእምሮኻ ሲ ናብ ኩሉ ክስታይ ክኸይድ ኣለዎ ማለት እዩ። ሕጂ ሲ ብሓንሳብ ኣብነት ኣለዎ ዶ? ብኸመይ ተዝክረኒ ኣብነት ሲ ካብ ሓደ ናብ ሓደ ክትነጥር ከለኻ ምስቲ ደርፊ ከተሰንዩ እንታይ ዓይነት ሜላ የድልዮ ከበሮ? ኩሉ ግዜ ዝተፈላለየ ቢታት እንዲ ዘሎ፣ ንኣብነት ጀርክ ዲኻ ትፃወት ዘለኻ፣ ስሎው ሮክ ዲኻ ትፃወት ዘለኻ፣ ወይ ቫልዘር ዲኻ ትፃወት ዘለኻ፣ ኩሉ ርእሱ ዝኸኣለ ናይ ሙዚቃ ፅሑፍ ኣለዎ ብዛዕባ ድራም ማለት እዩ። ሕጂ ነቲ ዝተፈላለየ ቢታት ምስ ዝተፈላለየ ሙዚቃ፣ እቲ ድርሰት ናይ ሙዚቃ እዩ ዝውስን ማለት እዩ። እታ ድርሰት እንተ ደኣ ብቫልዘር ተደሪሳ እታ ሙዚቃ ቫልዘር ትፃወት ማለት እዩ። ቫልዘር ከም ትፃወት ኣለካ ማለት እዩ። እንተ ደኣ ብጀርክ ተደሪሳ ከዓ ጀርክ ከምኡ ርእሱ ዝኸኣለ ኣርማ። ሕጂስ ከምኡ ቻቻ ተኾይኑ፣ ቡጊ ተኾይኑ ነናቱ ክስታይ ስለ ዘለዎ ምስቲ ድርሰት ናይቲ ሙዚቃ ኢኻ ተቐይድካ ትኸይድ ማለት እዩ። ና ክቕጽል እዩ። እስከ ካብተን ተዳለኻየን ምናልባት ፍሉያት ኢንስትሩመንታል ዝኾነት ሓንቲ ከተስምዑና። ክቡራት ተኸታተልትና፣ ከምቲ ኣብ መእተዊ ዝገለጽክዎ፣ እዚ ነካይዶ ዘለና ቃለ መጠይቕ ምስ ሙዚቀኛ ነጸረኣብ ገብረየሱስ እዩ። እዚ ኸኣ ብምኽንያት በዓል ትንሳኤ ኢና ነካይዶ ዘለና። ንመላእ ህዝቢ ኤርትራ ድማ ርሑስ በዓል ትንሳኤ እንዳበልና ቃለ መጠይቕና ንቕጽል ኣለና። ነጸረኣብ፣ ካብቲ እስኻ ትልለየሉ ነገራት ማለትሲ፣ ሓደ ብድራም ትፍለጥ፣ ካልኣይ ብኽራር፣ ካልእ እውን ከም በዓል ጊታር፣ ኦርጋን ትጻወት ኢኻ። ክእለት ናይ ክራር ብምንታይ እዩ ዝምዘን? ክእለት ናይ ክራር ደኣ ማለትሲ ዝኾነ ይኹን ሰብ ክወት እዩ እንተ ደኣ መሊኽዋ ክራር ክሃርም ይኽእል እዩ። ግን ዝተፈላለየ ቅኒት ገላቢጥካ ክትጻወት ከለኻ ዝያዳ ብልጫታት ኣለዎ። መብዛሕትኦም ሕጂ ኣብ እዞም መንእሰያት፣ ሕጂ ንኣሽቱ መንእሰያት መጺኦም ዘለዉ፣ ንፉዓት እዮም። ከም ድላዮም ገላቢጦም ክሃርሙ ይኽእሉ ኣለዉ። ዋላ እውን ኣብ ሜዳ ኣብ ዝነበርናሉ ሲ ብዙሓት እዮም ማለት ክራር ዝሃርሙ ነበሩ ኣብቲ እዋንቲ። ሕጂ እዚ ገላቢጥካ ምህራም እዩ እቲ መሰረታዊ ነገር እምበር መብዛሕትኡ ሰብ ሲ ክራር ክኢልዋ ሓንሳብ ብሓንቲ ሜጀር ስለ ዝሃረም ሃራሚ ክራር ክትብሎ ኣይትኽእልን ኢኻ። ምኽንያቱ ከዓ እንታይ እቲ ጸገም መሲሉካ፣ ኣብ ዝኾነ ይኹን ሕጂ መብዛሕትኦም እዞም መርዓታት ዘጻወቱ ብሓንቲ ቅኒት ክስታይ ምስ ገበሩ መሊሶም ኣፍሪሶም ኣብ ካልእ ከዱ። ከም ብሓድሽ ይቓንዩ። ኣብ ከምኡ ዓይነት ስለዚ ክስታይ ናብ ጥሪምሪም ገጹ ከይድ ኣብዚ እዋ። 10 ግዜ ምቅናይ ይመጽእ። ምቅናይ ይመጽእ፣ እዋ። ኣራይ፣ ኣብ ቤዝ ጊታር ካልእ ኪቦርድ እውን ትጻወት ኢኻ። እሰን ከ ብኸመይ ኢኻ ለሚድካየን? ኣብ ኪቦርድ እኳ ማሕበር ሰላም ወሰናይ ኣብ ደቀምሓረ ነይረ። ሕጂ ኣብኡ ብርሃነ ምስግና ዳሉቸ፣ እሱ ኦርጋኒስት ኣብቲ ማሕበር እዩ ነይሩ፣ ናይ ማሕበር ሰላም ወሰናይ። እሱ ኪቦርድ ዝጻወት ነይሩ። ኣነ ሽዑ ስቕ ኢለ ጠንቀም። እዚ ዝበሃል ዘሎ እኮ ኣነ ክራር ሕራይ ክሃርም ክእል እየ፣ ድራም። ግን እቲ ካልእ ሲ ናይ ጠልቀፍቀፍ እዩ። ጊታር ኢልካ፣ ወላ ኦርጋን ሲ ከምዚ ናይ ጠንቀምቀም እምበር ከምዚ ብቑዕ ክእለት ሃሊኒ ኣይኮነን። ምክንያቱ ሲ ጠንቀምቀም እየ ዝብሎ ኣነ። ኣረ። ከምኡ እየ ኣነ ዝገልጾ። ግን ከምዚ ዝበልካ ሕጂ ኣብ ማሕበር ሰላም ወሰናይ ናይ ደቀምሓረ ንኣብነት ኪቦርድ ለሚድካ እንድሕር ደኣ ነርካ፣ ኣብ ቀያሕቲ ዕምባባ ቤት ሰውራ ግን ከም ዝረኣኽዎ ኣስኣል ረኺበ ኣለኹ። ካብ ሽዑ ኣትሒዝካ ኢኻ ከበሮ ተድህብ ነርካ። እወ፣ ኣነ ዘይከም ካልኦት ቆልዑ ማለት እዩ። እወ። ዝበዝሕ ሰብ ኣብ ክራር ኣብ ካልእ እዩ እወ። ዘድህብ ዝኸውን። እወ። ሕጂ ማዕረ ክንዱ ኢኻ ንከበሮ ትፈትዋ ነርካ። ስለዚ መጀመርታ እዋን ከበሮ ዝሃረምካላ፣ ላይቭ ድራም ከምዚኣ ዘመናዊት ላይቭ ድራም ዝሃረምካላ መዓስ እያ? መን ከ ነይሩ ንዓኻ ኣብነት ዝኾነካ እውን ከም ክስቶቶ ዝኾነ ትብሎ? እወ። እቲ መሰረታዊ ነገር ኣነ ኣብ ድራም እዩ ነይሩ፣ እቲ ብቁልዕነተይ ኣብ ድራም እዩ። ምክንያቱ ኣብ ገዛና ኣብ ንኣሽቱ ከለና እቶም ምዕባይ ኣሕዋተይ ገለ ከምዚ ናይ ሻውል ባንድ ገለ ኢልና ክስታይ ንገብር ኢና ምስቶም ደቂ ገዛውትና ማለት እዩ። ኣብ ደቀምሓረ ዝነበርና ናይ ገዛኹም ናይ በይንኹም ናይ ሻውል ገዛ ባንድ ትበሃል። ኢልና ኣራይ። ከምኡ ኢሎም ንጽዋዕ ነርና። ኣራይ። ሕጂ እኮ ናይ ቆልዑት እዩ ግን ማለት ሲ እቶም ደቂ ገዛውትና ንዕድሞም ማለት እዩ። ዓዲምናዮም ብሞልጎም ገለ ኣትዉ ኣብቲ ካንሸሎና ኣብ ገዛኹም። ኣብኡ ኣትዮም ሕጂ ከምዚ ንሓደ ዑስማን ዓብደርሒም፣ ሓደ ተኽለ ተስፋዝጊ ገለ ናይዞም ናይ ዘርኣይ ደረስ ናይ ማትኣ ነበረ ደርፍታት ንደርፍ ማለት እዩ። በዓል ስዉእ ረዘነ ሓወይ፣ ዮዲት፣ ስዉእቲ ዮዲት ሓፍተይ፣ ንሳቶም ከም ደረፍቲ ገለ ገለ። ክራር ብኸመይ ኢኻ ለሚድካያ? ክራር ክንጅምር። ክራር ዳርጋ ምስ ምሕራር ከተማ ደቀምሓረ ተጋደልቲ ኣብ ደቀምሓረ ብዝኣተውሉ ግዜ፣ ኣብ ማሕበር ቀያሕቲ ዕምባባ ምስ ተጠረፍና፣ ጎይትኦም ኣብርሃ ዝበሃል ነይሩ፣ ንፉዕ ክራሪስት ናህና ናይ ቀይሕ ዕምባባ። እሱ ኩሉ ግዜ ክሃርም ከሎ ይሪኦ ስለ ዝነበርኩ፣ ብሱ ዝሃበኒ ሓበሬታ ገለ ካብ ከምኡ እየ መሊኸያ ክራር። ኣጋጣሚ ምስ ምሕራር ከተማ ደቀምሓረ ሽዑ ህዝባዊ ግንባር ምስ ኣተው፣ ኣብኡ ማሕበር ቀያሕቲ ዕምባባ ምስ ተጠርነፍና፣ ኣብ ቀይሕ ዕምባባ ሽዑ ከበሮ ኣብዚ ተይኣስሩለይ ከምዚ ናይ ማርሽን ከበሮ ሃርም ነይረ ማለት እዩ። ሕጂ ከምኡ ጥራይ ዘይኮነ ከዓ ከምዚ ንድራም ኢለ ኮምፔሳቶ ዓይነት ኣሎ፣ ጣዋሉ ጥዑም ንድራም ዝጥዕም ከምዚ ሲነር ልክዕ ከምኡ እዩ ዝጥዕም እቲ ኣብኡ ዝተሰርሐ ንኻልእ ኢሎም ዝገበርዎ እዮም። ንዑ ተር የብሎ። ተር ኣቢለ ንዕኡ ብምሉእ ይሃርሞ ማለት እዩ ከም ድራም። ምስቶም ቀያሕቲ ዕምባባ ዝነበርና ኣለዉ። ሕጂ ሽዑ ኣብቲ እዋንቲ እቲ ላይፍ ድራም ክሳይ ብዙሕ ክሳይ ስለ ዘይነበረ ብኸምኡ እየ ዝኸይድ ነይረ። ከበሮ እዚ ተይተሓንጊጠ ከዓ ማርሽን ክሳይ ነይርካ። ገብር ነይረ። ኣዎ። መዓስ ኢኻ ሽዑ፣ ማለት ብግብሪ፣ እታ ናይ ብሓቂ ድራም ማሽን፣ ላይቭ ድራም ዝረኸብካያ? ሓደ ግዜ፣ ስምምዕ 20 ጥቅምቲ ነይሩ። ኣብ መንጎ ተጋድሎ ሓርነትን ህዝባዊ ግንባርን እታ ላይፍ ድራም ማለት እዩ፣ ከበሮ ናይ ብሓቂ ክስታይ ዝገበርኩላ። ሕጂ ቅድሚኡ ማእከላይ ባህሊ ኣብ ሙሉእ ሓራ ከተማታት ዑደት ገይሮም የርእዩ ነይሮም። ሕጂ ህርፋን ነይሩኒ። ተመስገን ዳንኤል ፍሒራ ድራም ክፃወት ከሎ ሲ ሓንቲ መዓልትስ ከምኦም ክኸውን ባህጊ ነይሩኒ። ምክንያቱ ንሳቶም ድራም ክፃወቱ ከለዉ ናይ ብሓቂ ክስታይ ዝብህግ ነይረ። ሕጂ ኣጋጣሚ ኮይኑ ኣብቲ ናይ ከረን ናይ ስምምዕ 20 ጥቅምቲ ባህሊ ከነርኢ ኢልና ኣብ ቀያሕቲ ዕምባ ምስ ከድና እቲ ድራም ናይ ማእከላይ ባህሊ ተተኺሉ ህረሞ ኢሎምኒ። ሕጂ እቲ ስምዒት እዩ ዘለኒ፣ ማለት እቲ ድሌት እዩ ዘለኒ። ግን ንሱ ምስ ቀረበለይ ኣነ ብስምዒት ናይ ድራም ወልፈይ ክሳይ ዘውፃሉስ ኣብኡ እየ ረኺበ እየ ዝብል። ሽዑ ኣጋጣሚ በዓል ፍሒራ ገለ ፃወቱ ነይሮም ርእዮም። ድሕሪኡ ንዓና ቦታ ተዋሂቡና ከነርኢ ማለት እዩ። ኣብኡ ከዓ ድራም ሒዘ ንመጀመርያ ግዜ ሽዑ ላይፍ ድራም ተፃዊተ ማለት እዩ፣ ናይ ማእከላይ ባህሊ። ኣብ ደቀምሓረ፣ ኣብ ቀያሕቲ ዕምባባ ደቀምሓረ እንከለኻ ሓፍትኻ ዝገጠመትልካ ግጥሚ፣ ንስኻ ከዓ ዜማ ጌርካ ነርካ። ከተስምዓና፣ ክትደርፍ ትኽእል ዶ? ደራፋይ ኣይኮንኩን። ኣብ ሜዳ ከለና ኩሉ ክትገብር ስለ ዘለካ ምሽ ኣለካ፣ እንተ ደኣ ተመዲብካ ስቕ ኢለ ይደርፍ ነይረ ማለት እዩ። ፈተንካዮስ ነይሩ እዩ ኣብ ሜዳ፣ ሕራይ። እወ፣ ግን ማለት ከምዚ ናይ ጸገም እዩ። ኣነ እቲ ነብሰይ ሙዚቀኛ እየ። ኩሉ ግዜ እንታይ እቲ ዝጠቕመካ ሙዚቀኛ ምዃን፣ ነብስኻ ትመዝና ኢኻ። ክትደርፍ ትኽእል ዲኻ ኣይትኽእልን ሲ ትመዝና ኢኻ። ሕጂ ኣነ ድምፀይሲ ዝኾነ ዝዛረብ ሰብሲ ይደርፍ ማለት ኣይኮነን። ሕጂ ኣብ ከምዚ ዓይነት ኩነታት ነብሰይ ስለ ዝመዘንኳ ክደርፍ ከም ዘይክእል፣ ኣነ ኣብ ሙዚቃ ኣብቲ ክመልኮ ዝኽእል እየ ተጓየ። ደሓን ዋላ ቀስ ኢልካ ትፍትን። ኣለዉ ድምፃውያን ኣብዚ፣ ደሓን ግን ማለት ምስታ ሞይኡ ብምትእስሳር ሸለል ትብልዎ ትኾኑ። ደሓን፣ ካታ ደርፊ ሓፍትኻ ዝፀሓፈትልካ። እዚ እሳ ከመያ ናይ ማሕበር ሰላም ወሰናይ ከለናስ፣ ቀያሕቲ ዕምባባ ምስ ተመስረተ ብደቀምሓረ መብዛሕትኡ ደርፍታት ናይ ማእከላይ ባህሊ ኢና ንደርፍ ነርና። ሕጂ ናይ ማእከላይ ባህሊ ዓንደ ብርሃን በርሀን እውን ዝገበረልና ዜማታት ገለገለ ነይሩ። ንዓና እውን ባዕልና ጠንቀምቀም ንብል ነርና፣ እቶም ቀያሕቲ ዕምባባ ማለት እዩ። ሕጂ ኣጋጣሚ ስውእቲ ዮዲት ሓፍተይ ብረቱ ኣልዒሉ ሓዊ ዝኣፋ ምእንቲ ሃገሩ ህይወቱ ዘሕልፋ፣ ኣንቱም ሓፋሽ ህዝቢ እስከ ኣስተውዕሉ፣ እዚ ባዕዲ መንግስቲ ክንደይ ዝምዝሙ ዘለዎ ሃገርና ከጥፍእ ክንደይ ተፅዒሩ፣ ግን ኣይኮነሉን፣ ብጀጋኑ ተባሪሩ ገለ ኢላ። ኣብኡ እያ ዓብያ፣ ዋላ ሓንቲ ክስታይ የብላን፣ ግን ከምኡ ዓይነት ክስታይ ግጥሚ ንሳ ገጢማታ። ኣነ ከዓ ካብቲ ናይ ማሕበር ሰላም ወሰናይ ዝነበረ እቲ ዜማ። ኣስማዓና። ብረቱ ኣልዒሉ ሓዊ ዝኣፋ ምእንቲ ሃገሩ ህይወቱ ዘሕልፋ። እዚኣ ትብል ነይራ፣ ረሳሕ ጎረረ እያ። ድምፂ ከመይ? ጥዑም ዶ? ሓቂ? ዋ። ስለዚ ጥዑም ድምፂ ነው። ሕጂ ኣይገርፈካን፣ ኣብ ዝቕፅል ዘሎ ደርፍታት ባዕልኻ ኢኻ ከተስምዓና። ሓሊፍካ ኢኻ ሽንግርዋ እውን ፅኒሕ ኢልና ክንርኢ ስለ ዝኾንና። ሕራይ፣ ኣብዚ ድሓር ድሕሪ ናፅነት ኣብ ገለ እዋን ዝበዝሕ ግዜ ጊታር ክትሕዝ እርእየካ፣ ወይ ዝበዝሕ ሰብ ይርእየካ። ማዕረ ክንድዚ ስጥመት ዘለዋ ምስ ታሪኽካ ከበሮ እውን ብዙሕ ግዜ ዳርጋ ኣብ ዘወንዘፍካያ ትመስል ኣብ ገለ መድረኽ። እንታይ እዩ እቲ ምኽንያት? እንታይ ድዩ መሲልካ፣ መጀመርያ እዚ ኣነ ከም ድራመር እየ ነብሰይ ዝፈልጣ። ኣብ ዝኾነ ኣጋጣሚታት ከዓ ንድራም እዩ ተዓዲሉ ከምኡ እየ ዝብል። ግን እዚ ዋላ ክሳብ ካብ ኣብ ሙሉእ ኣብ ሜዳ ኣብ ዝነበርናሉ እዋን ንገለገለ ፀገማት ክመፁ ከሎስ፣ ሕጂ ንኣብነት ኣብቲ ዑደት ዝገበርናሉ ንቦሎኛ ማለት እዩ፣ ናብ ሙሉእ ኤውሮጳ፣ ኣብቲ እዋን እቲ ዝተወሰኑ ሰባት ከይድ ስለ ዝነበረና፣ 19 ሰባት ኢና ነርና እቶም ኣባላት። ሕጂ ኣብ ከምኡ ዓይነት ኩነታት ኣብ ኩሉ ክትነጥፍ ኣለካ ማለት እዩ። ዝደርፍ ክኸውን ኣሎ፣ ሙዚቃ ዝሃርም፣ ዝዋሳእ፣ ዝስዕስዕ፣ ገለ መለ ከምኡ ዓይነት እቲ ንኩሉ ሲ ከተጣምር ክትኽእል ኣለካ ማለት እዩ። ሕጂ ነዚ ፀገም እዚ ንምፍታሕ ተባሂሉ እዩ እዚ ዝመፀ ክስታይ እዩ ማለት እዩ። ሕጂ ኣብ ከምዚ ዓይነት ኩነታት ወዲ ዛግር ኪቦርድ ምሳና ዝፃወት ነይሩ። ወዲ ዛግር ክደርፍ ከሎ ኣነ ኪቦርድ ክሕዘሉ ይግደድ ነይረ ማለት እዩ። ሰናይ ደበሳይ ክትደርፍ ከላ ከዓ እሳ ቤዝ ጊታሪስት እያ ነይራ፣ ኣነ ቤዝ ጊታር እሕዝ ነይረ ማለት እዩ። ኣብ ካልእ ግን ከም ቀንዲ መሳርሒ ግን ናይ ድራም እዩ። ናተይ ቀንዲ ዕማም ነይሩ። ሕጂ ግን ኩሉ ተዋሲኡ ስለ ዝሰርሕ ነበረ፣ ወላ ዋሳእ እኮ ነይረ። ተዋስኦ ግን ብቕዓት ስለ ዘለኒ ዘይኮነስ ነቲ ኩነታት ከንጸባርቕ እፍትን ነይረ ማለት እዩ። ከም ስራሕ ስለ ዝተመደቡ ዝተዋህበኒ ወላ ኣብ ሳዕስዒት እውን ገለ። ሕጂ ኣብ ከምዚ ዓይነት ኩነታት ናይ ሓባር ኩልኻ ንኹሉ ነገር ከተማልእ ዝግባኣካ ስለ ዝነበረ ኣብ ከምዚ እዩ መጺኡ። ብፍሉይነት ሕጂ ኣብዚ ናይ ቤዝ ጊታር ግን ክሳብ 98 ኣነ ከም ብድራመር እየ ኣብ ዝተፈላለየ ወጻኢ ሃገራት ከይደ ዑደት ዝገብር ነይረ ማለት እዩ። ምስ ዝኾነት ጉጅለ ባህሊ መጀመርያ 94 ንምጥያስ ተጋደልቲ ዝኸደት ነይራ፣ 95 ምስ በዓል ፍሒራ፣ 96 ሓደ ባህግናን 97 ጉጅለ ባህሊ ናቕፋ፣ ድሕሪኡ ምስ ኩነታት ወራር ናይ ወያነ ብዝመፀሉ ግዜ፣ እቲ ሙዚቃ ማለት እቲ ምጥርናፍ ብኻልእ መልክዕ ኣብ ትሕቲ ባህላዊ ጉዳያት ህግደፍ ኮይኑ ክሰርሕ ምጀመረ። ሕጂ ሓደ ጸገማት መጺኡ ማለት እዩ። ነቲ ዝነበረ ኣነ ከም ድራመርሲ ክቕጽለሉ ዘይክእል ክስታይ መጺኡ ማለት እዩ። ሕጂ ኣብ ከምዚ ዓይነት ኩነታት ነቲ ሽግር ክስታይ ክገብር ኢለ፣ እታ ዝቐለለት ኢለ ናብ ቤዝ ጊታር ምስጋር ሕሸኒ ኢለ። ቤዝ ጊታር ግን ስለ ድራም ዝገደፍኩ ኣይኮንኩን። ኣብ ካልእ ናይ ክለባት ገለመለ ጻወት ነይረ እየ። ሕጂ ብከምዚ ኣገባብ እምበር ኣነ ከም ድራመር እየ ነፍሰይ ዝፈልጣ። ኣራይ፣ ብፍሉይ ዘዳለናያ ሓንቲ ካብ ምሕራር ከተማ ደቀምሓረ ጀሚርካ ክሳብ ዕለተ ናጽነት ዝነበረ ኩሉ መስርሕ ምስ ቤት ትምህርቲ ሰውራ ቀይሕ ዕምባባ እተርኢ ሓንቲ ዛንታ ፊልም ቀሪብና ኣለና። ቅድሚ ንሳ ምርኣይና ግን፣ ኣብ ሜዳ ምስ ኣተኻ ኣብ ቤት ትምህርቲ ሰውራ ቀይሕ ባሕሪ፣ ቀይሕ ዕምባባ ቤት ትምህርቲ ሰውራ ካብ ትደርፍወን ዝነበርኩም ደርፊ ሓንቲ ክተስምዓና ብኽራር። ኣይትደርፍ እንዲኻ፣ ደርፊ ሰንያ እምበር እንታይ ደኣ ይብርትዓካ ዶ? ንጓል ንቬሮኒካ ሰሎሞን እያ ትደርፋ ነይራ። ሕጂ ሲ ንዓኣ ኢለ ዝሰራሕዋ ስራሕ። ኣብ ሙዚቃ ዘለዎ ተመክሮ ክንዲ መዋእሉ እዩ። ነቲ ኣብ ውሽጣዊ ህይወትን ኣእምሮን ዝውለድ ርቀቱ ዘይጭበጥ ግን ከኣ ስፍሓቱ ኣድማስ ዝኾነ ስነ ጥበብ ሙዚቃ ኣብ ጉዕዞ ህይወቱን ኣእምሮኡን ምሉእ ቦታ ይሂብዎ። ክንዲ ዝኾነ ሞይኡ ዕምቆት ንኽህልዎን ብቐጻሊ ዘዕብዮን ፍሪኡ ዘስተማቕረሉን ክኸውን በቒዑ። ብጻዕሩ ብዝመለኸን ዝተፈላለያ መሳርሒታት ሙዚቃ ውሽጣዊ ስምዒቱ ይዓግብን የስተማቕርን። ሰማዕቲ የዘናግዕ፣ ከምኡውን ዝኣመሰሉ ስነ ጥበበኛታት ይድግፍ። ገዲም ሙዚቀኛ ነጸረኣብ ገብረየሱስ፣ ወዲ ሻውል። ኣብ 1962 እዩ ኣብ ከተማ ደቀምሓረ ተወሊዱ። መጀመርታ ኣብ መባእታ ቤት ትምህርቲ ኪዳነ ምህረት ክሳብ ራብዓይ ክፍሊ፣ ክሳብ ሻድሻይ ድማ ኣስኮላ ሓበሻ ብዝብል ስም ኣብ ትፍለጥ ዝነበረት ቤት ትምህርቲ ተማሂሩ። ዕኹኽ ምስ በለ፣ ኣብቲ እዋን እቲ ብዝነበረ ፖለቲካውን ወተሃደራውን ኩነታት ክጽሎ ግዜ ኣይወሰደን። ኣብ 1977 ወተሃደራዊ ሚዛን ህዝባዊ ሓይልታት ጸብለልታ ኣርእዩ፣ ደመና ናጽነት መላእ ኤርትራ ኣንጠጥዩ ኣብ ዝነበረሉ፣ ዝተፈላለያ ከተማታት ኤርትራ ሓራ ይኾና ነበራ። ሓንቲ ካብአን ከተማ ደቀምሓረ እያ። ከም ኣብ ኩለን ሓራ ከተማታት፣ ኣብ ደቀምሓረ እውን ናይ ምውዳብን ምንቃሕን መስርሕ ብሰፊሑ ይካየድ ብምንባሩ፣ ነጸረኣብ ኣብዚ መድረኻዊ ሕቶ ክሳተፍ ግድነታዊ ነበረ። ኣብቲ እዋን እቲ ሓያል ሃገራዊ ወኒ ንዘለዎም ኣስታት 75 ንኣሽቱ መንእሰያት ዝጥርንፍ ቀያሕቲ ዕምባባ ዝተሰምየ ጉጅለ ይቐውም ብምንባሩ ከኣ፣ ነጸረኣብ ንጡፍ ኣባል ክኸውን ከኣለ። ኣብ ጉጅለ ባህሊ ቀያሕቲ ዕምባባ ደቀምሓረ ቅድሚ ምጽንባሩ፣ ብንኡሱ ደሓን ዝኾነ ጽልዋ ሙዚቃ ስለ ዝነበሮ፣ ብውሑድ ዓቐን ብልጭ ዝብል ዝነበረ ስነ ጥበባዊ ባህጉ ዘግህደሉ ኣጋጣሚ ረኸበ። ዕላማ እዛ ጉጅለ ባህሊ ህዝብን ሰራዊትን ምጉስጓስ ኮይኑ፣ ንክብርታት ህዝባዊ ግንባርን ምብርባር ሃገራዊ ቃልስን ዘንጸባርቕ ባህላዊ ምርኢታት ተቕርብ ነበረት። ኣብ ዝተፈላለየ ግንባራት ሓራ ዝወጻ ከተማታትን ዓድታትን ዑደት ብምክያድ፣ ንደርፍታት ባህሊ ውድብን ገለ ኣባላታን ኣለይታን ንዝደረስዎ ደርፍታትን እናቕረበት ኣዘናጊዓን ጎስጒሳን። ብዘይካዚ፣ እንዳ ሮዛቲ ኣብ ዝተባህለ ጀርዲን ንዝርከብ ዝተፈላለየ ዓይነት ፍሩታታት ብምልማዕ፣ ኣብቲ ከባቢ ኣብ ዝነበረ ግንባራት ንዝተሃርሙ ውጉኣት ኣብ ምምጋብ እውን ኣባላታ ልዑል ኣስተዋጽኦ ከም ዝነበሮም ሰነዳት ታሪኽ ቃልስና የረጋግጹ። ትማታት ኩለን ውቁብ ህንጻታትኪ ንጽህ ጎደናታት፣ ንጽህ ጎደናታት። ኣብ ክፍለ ሓምለ 1978 ስርዓት ደርግ ብዝተገብረሉ ገዚፍ ወተሃደራዊ፣ ፖለቲካውን ቁጠባውን ደገፍ ሚዛን ሓይሊ ተቐይሩ፣ ስትራቴጂያዊ ምዝላቕ ምስ ተኻየደ፣ ነጸረኣብ ከም ኩሎም መሳቱ ካብ እግሪ ሰውራ ከይተረፈ ሃገራዊ ቃልሱ ንምቕጻል ኣንቀደ። ኤሪትራዊት ሓበን፣ ኤሪትራዊት ሓበን።